عالم يلنز سأنو أمانوئيل يلنز سأنو نسوك عالكوت أخرامي رايقونو أمانوئيل سلام ناي برهان يوتيوب channel تلتواتي كمي تعني دحنكم أنا سلام إكزابير مسكن كم سلام زل هو سلام تكون دما بعد تملي تسفاية اشني هنا لما انت مدوي حزا يازمت اخوخا حصاريتن مهاريتن زولقوا زانتان ايامو مساي حويركم نتخاتاتليكم مشان مجرشا مالت حواتي قدمي اجن هنزا channel حدش نزخونكم سبسكرايب وريكم بيسان زخونكم دما بلايك جمروا واخلكم يدلي نعرف حستي قبلكم يا حويركم نتخاتاتلو مدو كان مدو فتارن حد اوان او حانتين اشتي عدي حد سعي أزيو تجهون حلافنتو زفلت إن سبعين برا نيوتو زخون نتصورن مدبن نورو إتي مدود ما 50 نبرا بولت زرقي مجزاءن محراسن نعمتا زاكل جنزبن أو هليلو كافتي زبلت عين الزرقي عترن سجمن جزيو مريتو بزجبا أدلايو خزر إنيو ጽቡቕ እተትን መክዕባትን ምሻጥን ብትጓሃቱ ጽቡቕ ዝናብን እንተረኺቡ እተቱ ዕጽፊ ክኸውን እዩ ዝጽበ ነይሩ እቲ ዝኣከቦ እተቱ ድማ ኣብ ዕዳጋ ብጽቡቕ ዋጋ ሸይጦ ብዙሕ ገንዘብን ክረክብ ሓድሽ ገዛ መስራሕን ደቁ ምምሃርን በቲ ዝረኸቦ ገንዘብ ድማ ነታ ኣረጊትን ብዚንጎ ቤቱ ኣፍሪሱ ሓዳስ ብእምኒ እተሰርሐት ገዛ ክሰርሕ እዩ ነቶም ክልተ ደቁ ድማ ናብ ከተማ ሰዲዱ ኣብ ዝሓሸ ቤት ትምህርቲ ከምህሮም እዚ ነበረ እቲ ሰብኣይ ጽሩይን ውቅብን መደብ ነፍሱ ወከፍ ስግምቲ ብጥንቃቐን ሓሲቡሉ ነበረ ግናኸ ከምቲ ሰብ ዝሓስቦ ዘይኮነ ከምቲ ፈጣሪ ዝፈቐዶ እዩ ዝኸውን እቲ ዓመት እቲኣ ከም መደቡ ቦልፅን ዘርኢ ገዚኡ መሬቱ ብዝግባእን ሓሪሱ ዘርአ ኩሉ ሰናይ እናተጸበየ ከሎ ሃንዲ ቤት ኩነታትን ኣየርን ተቐያየረ ንነዊሕ እዋንን ዝናብ ጠፈ እቲ ዝዘርኦ ዘርኢ ሓረረ እቲ ዝነበሮ ተስፋ ድማ ንእለቱ ቃመ እቲ ንሓድሽ ገዛን ንትምህርቲ ደቁን ዝመደቦ ገንዘብ ክረክብ ዝነበሮ ተኽእሎ ከይተዓወተ ተረፈ ኣዝዩ ሓዘነ ተስፍኡ ድማ ቀሃመ ኦ ጎይታይ ዝሓስካለይ መደብ እንታይ ኮን ይኸውን እዚ ኩሉ ንዓይ ዝግባእን ኣይነበረን ብምባልን የማርር ነበረ ንሓያሎ ኣዋርሕን ኣብ ዓሚቕ ጭንቀትን ተስፋ ምቑራጽን ኣተወ ሓደ መዓልቲ ከምዚ ኢሉ ኣብ ጭንቀትን ከሎ ሓደ ካብ ጎረባብቱ ዕሰል ንህቢ ከም ዝሃደሞን ነቶም ኣናህብን ዝሕዘሉ ሰብን ከም ዘድልዮምን ነገሮ እቲ ሰብኣይ ብንእስነቱ ምስ ኣቦኡ ኮይኑ ንህቢ ይኣሊ ስለ ዝነበረ ነዚ ስራሕ እዚ ክገብሮ ፈቃደኛ ኾነ ነቶም ዝሃድሙ ኣናህብ ብብቕዓትን ሒዙ ኣብ ሓድሽ ሰፈርን ኣስፈሮም እቲ ገረቤቱ ድማ ብምስጋና ገለ መጠንን ገንዘብን ሃቦ ካብታ ዕለት እቲኣ ጀሚሩ እቲ ሰብኣይ ሓድሽ መንገዲ ከም ዘሎ ኣስተውዕለ እቲ ነቲ ብድርቂ ዝተበላሸየ መደብ ሕርሽኡ ገዲፉ ኣብ ምእላይ ንህብን ምፍራይ መዓርን ኣተወ ነቲ ዝነበሮ ንእሽተይ ፍልጠትን ኣስፊሕዎ ቀስ በቐስን ድማ ኣብቲ ከባቢኡ ፍሉጥን መዓርን ኣፍራይ ኾነ እቲ ዝረኸቦ ዝነበረ ኣታዊ ካብቲ ብሕርሻ ክረኽቦ ዝሓሰቦ ዝነበረ ንላዕሊ ኮነ ድሕሪ ሒደት ዓመታትን እቲ ሰብኣይ ነታ ዝሓለማ ሓዳስ ገዛ ብእምኒ ሰርሐ ደቁ ድማ ናብ ከተማ ሰዲዱ ኣብቲ ዝበለጸ ቤት ትምህርቲ ከምሮምን በቕዐ ሓደ መዓልቲ እቲ ሰብኣይ ኣብ ኣፍ ደገ እታ ሓዳስ ቤቱ ኮፍ ኢሉ ብሕሉፍ ክሓስብን ጀመረ ፍሽኽ ድማ በለ እቲ ናይ ፈጣሪ መደብን ካብቲ ናቱ መደብን ክንደይናይ ዝበለጸ ከም ዝነበረ ተረድኦ
ንሱ ብሕርሻ ገይሩ ክዕወትን መዲቡ ነይሩ። እቲ ድርቂ ግና ነቲ መደቡ ኣባላሽይዎ እንተኾነ እቲ ድርቂ ባዕሉ ንኻሊእን ዝሓሸን ዘይተጸበየን መንገዲ ከፈተሉ። እቲ ናይ እግዚአብሔር መደብን እቲ ሰብኣይ ምናልባት ብፍጹም ዘይሓስቦ ናይ ምፍራይ ንህቢ ሞያ ኣላልይዎ እዩ። ትምህርቲ እታ ዛንታ ብዙሕ ግዜ ኣብ ህይወትና ንሕና ናይ ባዕልና መደባትን ንሰርዕ ጽቡቓትን መደባትን ክኾኑ ይኽእሉ እዮም። ግናኸ ኩሉ ግዜ ኩሉ ከምቲ ዝመደውናዮ ኣይኸይድን እዩ። ክነስተውዕለሉ ዘለና ነገር እንተሎ ድማ መደብ ፈጣሪ ካብ መደብና ዝሰፍሐን ዝዓመቐን ምዃንን እዩ። ምናልባት እቲ ንሕና ጽቡቕን ኢልና ዝሓሰውናዮ መደብ እንተተጓናደበ ፈጣሪ ዝሓሸ መደብን ስለ ዘለዎ ክኸውን ይኽእል እዩ። ስለዚ ኣብ ግዜ ሽግርን መደባትና ኣብ ግዜ ዝሰናኸናሉ እዋንን ተስፋን ከይቆረጽና እግዚአብሔር ካሊእን ዝሓሸ መንገዲ ከም ዘዳለወና ብምእማን ብትዕግስትን እምነትን ንጸበ። እቲ ከም ዕንቅፋትን ዝመስል መብዛሕትኡ ግዜ ናብ ዝለዓለ በረከትን ዝመርሕን ድልድል ክኸውን ይኽእል እዩ። አሜን። ስለ ቃል እግዚአብሔር አምላክ ዝኸበረ ዝተመስገነን ይኹን። ብጣዕሚ ደስ ልትብል ዛንታ እያ ማለት እዩ። እግዚአብሔር አምላክ ካብቲ ናትና ተንሕና ሓሰውናዮ ተንሕና ለቦናዮ እግዚአብሔር ናይ ለቦኻ ናይ ውሽጥኻ ርኡ ይፍጽመልካ ተኳ ትኾነ ግን ከዓ ሓደ ግዜ ደቂ ሰባት ድኹማት ኢና ለኣና ላይ ይጠቕመና ለሃለየ ዋላካስ ከይፈለጥናዮ ብድኽመትና ማለት እዩ ንደልዮ ንህንጠዮ እሞ ካብኡ ግን ሓደ ግዜ መጥፊእና ለው ይኾን ሓደ ብልዓልና ዝሓሰውናዮ ንምንታይ ለይኮነይናስ በቃ ሒሒና ንጭነቒ ንባሳጨይ ለይኮነይና ማለት እዩ። ግን እግዚአብሔር ለኣና ለዳለየና ዝሓሰበና ካብኡ ብላዕሊ ከም ደሎ ክንዕዘብ ከም ዘለና እያ ልተመር ካብዚ ዛንታ እዚ ልተምሃርክዎ ማለት እዩ። ግን ካብዚ ህይወተይ ክሪኦ ከለኹ ኣብ ባዕለይኳስ ከምኡ ዝኾነ ተሓስብ ሞ ካብኡ ይተዓናቐፈካ ለይኮነ ይኾን ድሓር ካብኡ ትናደድ ትጭነቕ ተስፋ ትቆርጽ ገለ ካብኡ ግን እግዚአብሔር ስለ ለኣና ለይጠቕመና እዩ እቲ ነገር እሱ ትሪፉ እምበይ ተልጠቕመና ስለኣና ልደቆ ለይሃበ ለመንከብ ማለት እዩና ካብቲ ናትና መደብ ናይ እግዚአብሔር መደብ ናይ እግዚአብሔር እዩ ልዓቢ ሞ ትልተዋሃውናዮ ብናይ እግዚአብሔር ምዃኑ ተመስገኒና ክንነብር ከም ዘለና እየ ተምሄራ ማለት እዩ። እግዚአብሔር አምላክ ድማ ዓይንቲ ልቦናና ከፊቱ ብኩሉ ብትዕግስትን ብእምነትን እግዚአብሔር ለሃበና ጸጋና ተመስገኒና ክንነብር ህይወትና ክነስተማቑሮን እግዚአብሔር ብጸቂ ይደግፈና ማለት እዩ። ሕዋቴ ንዝነበረት ንመደብና ሎማዓንቲ ነዚኣ ትመስል ብኻሊእ መደብ ሳብ ንመጽእ ድማ ሰናይ ቅነ ይኹነና የለን ዝሰኣኖ